ሰላም ሰላም፣ እዚ ዕዳጋ መቐለ እዩ። ዕዳጋ መቐለ ካብ ሶኒ ክሳብ ዓርቢ ሓድሽ ነገር፣ ዝተፈላለዩ ናይ ኮንስትራክሽን ኣቑሑ፣ ናይ ዝተፈላለዩ ኣቕሓታት ዋጋ እነቕርበሉ ቻናል እዩ። ስለዚ ሎማዓንቲ እውን ዕለት 6 ወርሒ 6 2017 ዓመተ ምህረት ወርቅታት ዋጋ ሒዘልኩም መፂአ እኒኹ። ሙሉእ ፀብፃብ ዋጋ እዩ። እስካዕ መወዳእታ ምክትታልኩም ኣይትረስዑ። ላይክ፣ ሼር፣ ሰብስክራይብ ተገይርኩም እውን ደጋጊመ ስለ ለይጫውጫወኩም፣ ከዚ እውን ለይገበርኩም ሰባት ተሃሊኹም ላይክ፣ ሰብስክራይብ ተገይርኩም ንቻናልና ክዓቢ ስለ ዝገብሮ፣ ስለዚ ኩልኹም ግበሩ ማለት እዩ። ስለዚ ብዙሕ ወግዒ ስለ ለብዝሕ ኣለኹ ቀጥታ ናብ ፕሮግራምና ናሕልፍ ኢና። ከዚ ንቐፅል። ስለዚ እውን ወርቂ ንምንታይ ኢና ንገዝእ ወይ ድማ ንምንታይ ኢና ካብ ወፃኢ ዓዲ ሒዝና ንመፅእ ተኢልኩምኒ፣ ዝተፈላለዩ ሰባት ኣብዚ ኸዚ ሰዓት ካብ ወፃኢ ዓዲ ብ18 ካራት፣ ብ21 ካራት፣ ብዝተፈላለዩ ናይ ካራት መማረፂ ሒዞም ናመፁ ኣብዚ ሒዞም ናሸጡ እዮም ዝርከቡ። ስለዚ ኩለኹም ሰባት ኣብዚ ነቒሕኹም ካብ ካሊእ ነገራት ተሸኪምኩም ትመፁ፣ ወርቂ ሒዝኩም ተትመፁ ኣብዚ ኸዚ ሰዓት ብጣዕሚ መትረፋይ ዝበሃል ቢዝነስ ኮይኑ እኒኦ ናይ ወርቂ ስራሕ እዩ ማለት እዩ። ስለዚ ወርቂ ለለኩም ወይ ድማ ሒዝልኩም ንምምፃእ እቅድ ለለኩም ሰባት ብጣዕሚ ዓብዪ ሓሳብ ኢኹም ሒዝኩም እኒኹም። ስለዚ እዚ ፕሮግራም እስካዕ መወዳእታ ብቻ ተኸታተሉ። ብዙሕ ነገራት ለሎ ዋግኡ እስካዕ ክንደይ ዝሽወጥ ኣሎ ልብል ለለ ምርኣይና ንቐፅል ኢና ማለት እዩ። ስለዚ እዚ ነገር እዚ ኣብ ግምት እቲኹም ወርቂ ሒዝኩም ግድን ትመፁ እኒኩም ማለት እዩ። ብፍላይ ወፃኢ ዓዲ ኮንኩም ካሊእ ነገራት ካብ ምሽካም እሱ ነገር ሒዝኩም ተትመፁ ንማልያ። ስለዚ ንግዲ ባንክ ለውፅኦ ለሎ ናይ ወርቂ ዋጋታት ኩሉ ክነግረኩም እየ፣ እስካዕ መወዳእታ ተኸታተሉ። ስለዚ 24 ካራት ወርቂ ኣብዚ ኸዚ ሰዓት ንግዲ ባንክ ብህንደይ ይሸጠሉ ተልና፣ ዶላር ተኮይኑ 84.97 ሳንቲም ብዶላር እናሸጦ ይርከብ። ብናይ ኢትዮጵያ ገንዘብ ንሪኦ ተለና ድማ 10,654 ቅርሺ እናገዝአ ይርከብ ማለት እዩ። እዚ እንታይ እዩ? 24 ካራት ወርቂ ማለት እዩ። ብ10,654 ቅርሺ እናገዝአ ይርከብ ማለት እዩ። ስለዚ 22 ካራት ወርቂ ድማ 77.89 ብዶላር እንትኾን፣ ብናይ ኢትዮጵያ ቅርሺ ንሪኦ ተለና ድማ 9,766 ቅርሺ እናገዝአ ይርከብ ማለት እዩ። እዚ እውን እንታይ እዩ? 22 ካራት ወርቂ ብ9,766 ቅርሺ እናገዝአ ይርከብ ንግዲ ባንክ ማለት እዩ። 21 ካራት ወርቂ ድማ ብዶላር ንሪኦ ተለና 74 ቅርሺ ነጥቢ 69 ሳንቲም ብዶላር እንትኾን፣ ብናይ ኢትዮጵያ ቅርሺ ድማ ንሪኦ ተለና 9,322 ቅርሺ እናገዝአ ይርከብ ማለት እዩ። ስለዚ ብተወሳኺ እውን ናይ 18 ካራት ወርቂ ንርኢ ተለና ብዶላር 63 ቅርሺ ነጥቢ 73 ሳንቲም እንትኾን፣ ብናይ ኢትዮጵያ ገንዘብ ንሪኦ ተለና ድማ 7,990 እናገዝአ ይርከብ ማለት እዩ። እዚ እውን 18 ካራት ወርቂ እዩ ማለት እዩ። ካልኦት እውን ኣለዉ እዮም። 14 ካራት ወርቂ ድማ ንሪኦም ተለና ብዶላር ተኮይኑ 49.56 ሳንቲም እንትኾን፣ ብናይ ኢትዮጵያ ገንዘብ ድማ 6,214 ቅርሺ እናገዝአ ይርከብ ማለት እዩ። እዚ ናይ 14 ካራት ወርቂ ብ6,214 ቅርሺ ኣብዚ ኸዚ ሰዓት እናገዝእሉ ዝርከብ ናይ ንግዲ ባንክ ለውፅኦ ተመን ገንዘብ እዩ ማለት እዩ። ስለዚ እዚ መረጃ ኣውፅኦ እኒኦ ንግዲ ባንክ እዩ። ኢትዮጵያ ንግዲ ባንክ ብዘውፅኦ መሰረት እዩ። ናይ ውሽጢ ዓዲ ድማ ንርኢ ተለና ውሽጢ ዓዲ ኸ ክንደይ እኒኦ ተኢልና፣ እዚ ማለት እዚ ውሽጢ ዓዲ ክኾን ተሎ ማይ ነገር ወይ ዝኾነ ፈሳሲ ነገር ክነኾ ተሎ ልፅልም ዓይነት እዩ ማለት እዩ ውሽጢ ዓዲ ክኾን ተሎ። ስለዚ ናይ ዋጋ ኣብዚ ኸዚ ሰዓት ክንደይ እኒኦ ተኢልና ንግራም 3,500 እናተሸጠ ይርከብ ማለት እዩ። እዚ ዝፅልም ተሎ ኢሉ ማለት እዩ። ዝኾነ እርጥበት ነገር ማይ ነገር ክነኾ ተሎ ተሎ ኢሉ ዝፅልም ናይ ውሽጢ ዓዲ ወርቂ ማለት እዩ። ንግራም 3,500 እናተሸጠ ይርከብ ማለት እዩ። ካሊእ ድማ 18 ካራት ወርቂ ድማ እናተሸጠሉ ዝርከብ 18 ካራት ወርቂ ማለት እዩ። ዝተሓተ 9,500 እንትኾን ዝለዓለ ድማ እስካብ 11,000 እናተሸጠ ይርከብ ማለት እዩ። እዚ ዋጋ ዝሽወጠሉ ኣብ ዓበይቲ ቦታታት ክኾን ተሎ ዓበይቲ ገዛውቲ ብዙሕ ገዛ ክራይ ለለዎም ሰባት ዕብይ ለሉ ሞላት ክኾን ተሎ እስካብ 11,000 ይበፅሕ እዩ። ካብ ዝተሓተ ድማ እስካብ 9,500 ድማ እናተሸጠ ይርከብ ማለት እዩ። ዝለዓለ 11,000፣ ዝተሓተ 9,500 ማለት እዩ። እዚ ብ18 ካራት ወርቂ ማለት እዩ ለሎ ዋጋ። ዓበይቲ ሞላት ክኾን ተሎ ተፈለጠ እዚ ልውስኽ ነገር እዩ። ኣብ መሸጢኦም ክሸጥዎ ተለዉ ንሽ ውስኽ ኣቢሎም ይሸጥዎ። ብ21 ድማ ካራት ወርቂ ንርኢ ተለና ናይ 21 ካራት ወርቂ ቫት ሓዊሱ ማለት እዩ ዝለዓለ እስካብ 14,000 እንትኾን ግና ኣፈላላይ እኒአዎ እዩ። እዚኣ ክትሕዝዋ እኒአኩም ማለት እዩ። መቦትኡ ዝሽወጠሉ ኣሎ ኣፈላላይ ክህሉ ይኽእል እዩ። እዚ ቫቱ ሓዊሱ ግን እስካብ 14,000 ናይ 21 ካራት ወርቂ ክሽወጠሉ ዝኽእል ዋጋ እዩ ማለት እዩ። 22 ካራት ወርቂ ድማ ኣብዚ ኸዚ ሰዓት እናተሸጠሉ ዝርከብ 22 ካራት ወርቂ 12,000 ዝተሓተ እናተሸጠሉ ዝርከብ ዋጋ እዩ። ዝለዓለ ድማ እስካብ 14,500 እናተሸጠሉ ዝርከብ ዋጋ እዩ ማለት እዩ። ካሊእ ድማ ናብ መወዳእታ 24 ካራት ወርቂ እዩ። 24 ካራት ወርቂ ዝለዓለ 4500 እንትኾን ዝተሓተ ድማ እስካብ 12,500 ኣብ ለሎ እናተጠሉ ዝርከብ ዋጋ እዩ ማለት እዩ፣ ናይ 24 ካራት ወርቂ ማለት እዩ። ስለዚ እዚ መስል ዝዋጋ ናይ ባህሬን ድማ ክነግረኩም እዩ። ከዚ ናይ ባህሬን ድማ እስካዕ ክንደይ ይሽወጥ ኣሎ ልብል ምርኣይ ንቐፅል ማለት እዩ። ናይ ባህሬን ኣብዚ ሰዓት 18 ካራት ወርቂ ብ12,000 እናተሸጠ ይርከብ። 18 ካራት ወርቂ ናይ ባህሬን ዝቆንጆ ልባል ባህሬን እዩ ከም ዝፍለጥ። ስለዚ 18 ካራት ወርቂ ብ12,000 እናተሸጠሉ ዝርከብ ዋጋ እዩ። 21 ካራት ወርቂ ድማ እስካብ 14,500 እናተሸጠሉ ዝርከብ ዋጋ እዩ ማለት እዩ። 22 ድማ ክንደይ እኒኦ ተልና፣ 22 ካራት ወርቂ ናይ ባህሬን ተመሳሳሊ ምስ ናይ 21 ለሎ፣ እሱ እውን እስካብ 14,500 ኣብ ለሎ እናተሸጠሉ ዝርከብ ዋጋ እዩ ማለት እዩ። 24 ድማ ኸ ክንደይ እኒኦ ተልና፣ 24 ካራት ወርቂ ናይ ባህሬን እስካብ 15,000 እናተሸጠሉ ዝርከብ ዋጋ እዩ ማለት እዩ። ስለዚ ናይ ባህሬን ንእሽተይ ውስኽ ዘበለ እዩ። ብፅሬት ይኹን ብናይቲ ወርቂ ዓይነቱ ፍልይ ዝበለ ስለዝኾነ ቆንጆ ልባል ናይ ባህሬን እዩ ከም ዝፍለጥ። ትሕዝዎ ዘለኩም እውን ተምፅኡ ተለኹም ባህሬን ወርቂ ሒዞም ተትመፁ ብጣዕሚ ቆንጆ እዩ። ምክንያቱ እሱ ዝሓሸ ብዙሕ ሰብ ተጠላቢ ልኾን ኣብዚ ሰዓት ዕዳጋ ኣምፂአ ክሸጦ እየ ተልኩም ባህሬን ኢኹም ሒዝኩም ትመፁ ዘለኩም ማለት እዩ። ስለዚ ናይ 24 ብ15,000 ኢልና ኢና። ስለዚ ባህሬን ሒዝኩም ንዑ ማለት እዩ። ግን ናብ ባህሬን ኸ እንታይ ዓይነት ሒዝና ንመፅእ ተልኩምኒ፣ 21 ካራት ወርቂ ሒዝኩም ተትመፁ ብጣዕሚ ቆንጆ እዩ። 21 ካራት ወርቂ ማለት ንቀለበት ክኾን ይኽእል፣ ዝተፈላለዩ ጉዳያት ክኾን ስለዝኽእል 21 ካራት ወርቂ ንኡታት ስለዝኾን ብዙሕ ሰብለ ክገዝእ ዝደሊ ከምኡ ዓይነት ወርቂ ስለዝኾነ 21 ካራት ወርቂ ናብ ባህሬን ሒዝኩም ተትወፁ ብጣዕሚ ሓሪፍ ነገር፣ ኣብ ምሻጥ ዕዳጋ ኣይኸብደኩም እዩ፣ ተወሊልኩም ንምሻጥ ክኽእለኩም ይኽእል እዩ ማለት እዩ። ስለዚ ካብ 21 ንላዕሊ ዘለዉ፣ 22 ዘሎ ኣብ ተለውላ ሒዝኩም ተትመፁ ንዓኹም ዝሓሸ ነገር ክትረኽቡ ትኽእሉ ኢኹም ማለት እዩ። ስለዚ ለሎ መረጃ ናይ ወርቂ እዚ ይመስል። ንዕለት 6 ወርሒ 6 2017 ዓመተ ምህረት ዘሎ ዋጋታት እዚ ይመስል ማለት እዩ። ስለዚ ንሎማዓንቲ ለዘጋጀኹ ፕሮግራም እዚ ይመስል። ግን ኣብኣ ተለኹ ከሕልፈልኩም ደልኒ መልእኽቲ እኒኦ። ብቐዳማይ ኣብ ኮሜንት ዝጠየቑ ሰባት ነይሮም፣ ነፃ መሬት ተምፀልና ካልኦት ዝሽወጡ ገዛታት ተሃልዮምላ ጠቁመና ወይ ድማ ኮንዶሚኒየም ካልኦት ትብሉ ሰባት ነይርኩም። ስለዚ ንስኹም ብውሽጢ መስመር ኣናጉርኒ፣ ብኢሞ፣ ዋትሳፕ፣ ቴሌግራም ስልከይ ኣብ ፕሮፋይለይ ባዮ ክትረኽቡ ትኽእሉ ኢኹም። ናብኡ ናብ ቴሌግራም ቀይርኩም፣ ናብ ኢሞ ወይ ድማ ናብ ዋትሳፕ ቀይርኩም ክትረኽቡ ትኽእሉ ኢኹም። ኣማኽሩኒ። ለሓሪፍ ገዛውቲ እኒኦ፣ ካብ 200 ካሬ ጀሚሩ ዝተፈላለዩ መማረፂ ዘለዎም ዓይነት ገዛውቲ ስለለዉ ክትገዝኡ እቅድ ዘለኩም ኮንዶሚኒየም ክኾን ይኽእል እዩ፣ ነፃ መሬት ዝተሰርሐ ገዛውቲ 140 ካሬ፣ 200 ካሬ ውዱኣት ትደልዩ ፎቅ ፕላስ 2፣ ፕላስ 1 ለደሊ ኣማራጫት ስለለለዎም ሳዮ ብኡ ገይርኩም ናይ ምግዛእ እቅድ ዘለኩም ዓድኹም እዝላ ካብ ወርቂ ወሲኹ ካልኣይ ቢዝነስ ክኾን ዝኽእል ነገር እዩ። ሰዓት ገዚእኹም ክተካርዩ ትኽእሉ ኢኹም ወይ ድማ ገዚእኹም ናሸጥኩም ክትቀያየሩ ትኽእሉ ኢኹም። ብፍላይ ኣብ ውፃእ ዓዲ ኮንኩም ገንዘብ ሒዝኩም ዘለኹም ንስኸ ሰዓት ከምዚ ዓይነት መማረፂ ተትጥቀሙ ንዓኹም ዓብዪ ዝኾነ ዕድል ስለዝኾነ ናይዚ ዕድል እዚ ተኻፈልቲ ትኾኑ። ስለዚ እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ግና ሰላም ንዓኻትኩም ይኹን ደቂ ዓደይ። ፒስ።